መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ኣብ ከተማ ሰቲት ሑመራ ደቀቕትን ኣናእሽተይን ተደጊፉ ተሰጋገሪ መናእሰይስ ኣለዉ፣ የለውን ኣይኮኑን፣ ኣለዉ። ብኡ ልክዕ ግን ዝስደድ ይበዝሕ። ተወላዲ ከተማ ሰቲት ሑመራ ኮይኑ ፈቐዶ በረኻ ሸውዓተ ሰለስተ ዶብ ተሳጊሩ ፈቐዶ ኣውሮፓ ከርተት ዝብል ይበዝሕ። እቲ መንእሰይ ንምንታይ እዩ ዝስደድ ዘሎ፣ ንምንታይ እዩ ከርተት ዝብል ዘሎ ተባሂሉ ግን ምስ መንእሰይ መድረኽ ተሰሪሑ ጉዳይ መናእሰይን ከተማ ሰቲት ሑመራን ምንም ምዝርራብ ዝገበርዎ ነገር የለን። ሓደ ኣነ ከብሎ ዝኽእል፣ ኣብዚ ዘሎ ናይ ውዳበ ህዝቢ ከተማ ሑመራ ምስ መንእሰይ ፖለቲካዊ ይኹን ኢኮኖሚ ኣይዛተይን። ካብ 1999 ዓመተ ምህረት ጀሚሩ ፖለቲካ ይኹን ኢኮኖማዊ እዚ መንእሰይ እዚ ምንም ኣይፈልጥን። ተጠቃምነት መናእሰይ ዘልዐልኩም ሓቅኹም ኢኹም። እንታይ ድዩ ዝብል እቲ ናይ ውድብ ገምጋም? ልምዓት ኣምፂና ኢና። ካብቲ ልምዓት ብደንቢ ተጠቀምቲ ዘይኮኑ ግን መናእሰይን ደቂ ኣንስትዮን እዩ እኮ እዩ ዝብል እቲ ገምጋም ናይ ውድብ። ኣነ 145,000 ግብሪ ከፊለ። ድሕሪ ምስ ከፈልኩ ግን ግብረይ ከፊለ እናሃለኹ ድሕሪ 6 ወርሒ 220,000 ኣለካ ተባሂለ። ሕዚ ግን እንታይ እዩ እቲ ጉዳይ? ሰለስተ ገዛ ኣለዋ። ኣነ ብኣነካር እየ ዝመሓዳደረሉ ከይዲ 60,000 ኢሎም። ኣነ 60,000 ኣይፈልጥ፣ 60,000 ኣይፈልጠ ጭራሽ 60,000 ኢሎም። ኣነ ግብሪ ይኸፍል እየ ይኮንኩን፣ ግብሪ ክኸፍል እየ። እቲ ዝኸፍለሉ መበት ግን ዝምልከቶ ምምሕዳርን ዝምልከቶ ኣካልን ርእዩ ግን እቲ ግብሪ ክኸፍል። ኣነ ግብሪ ክኸፍል የሐጉሰኒ። ሰለስተ ቆልዓ ኣነ መሬት እናተርከስኩ ኣልሚዐ ሰሪሐ። ሕዚ እውን ኣይሰራሕኹ እየ። ነዚ ግን ኣነ ግልፂ ክነግረኩም ገምጊምናዮ ኢና። ኣብ ግብሪ ምኽፋል ዘሕዝን፣ ዘሕዝን ጉድለት ዝፍፅም ክኢላ ኣሎ። ደቂ ኣንስትዮ ሻሂ ሸቂጠን፣ እንጀራ ሸይጠን ካብ ዝረኽብኣ እቶት ግብሪ ክኸፍላ ስለ ዘለወን፣ ግብሪ ክኸፍላ መፂአን ክቕንሰልኪ እንተኾይነስ ሎማዓንቲ ምሳይ ከምዚ ግበሪ ዝብል ወራዳ ክኢላ ኣሎ። ጉስሩጥ ኣሎ። ጉዳይ ሰናይ ምምሕዳር ንኹሉ ክፋል ሕብረተሰብ ዝምልከት ጉዳይ እዩ። እዚ ጉዳይ ነቲ ሓደ ዝምልከት ነቲ ካልእ ዘይምልከት ጉዳይ ኣይኮነን። ዝተማልአ ሰላም፣ ልምዓትን ዲሞክራስን ክህሉ ኩሉ ክፋል ሕብረተሰብ ዝሳተፈሉ ዲሞክራሲ ክህሉ ግድን እዩ። እዚ ጽቡቕ መግለጺ ምህላው ሰናይ ምምሕዳር ስለ ዝኾነ። ሰላም ጥዕና ይሃበልና ዝኸበርኩምን ዝኸበርክንን ተኸታተልቲ ሬድዮ ድምፂ ወያነ ትግራይ መደብ መድረኽ ህዝቢ። ኣብ ካልኣይ ክፋል መደብ መድረኽ ህዝቢ ሰናይ ምምሕዳር ከተማ ሰቲት ሑመራ ነበርቲ እታ ከተማ ምስ ልምዓት ከተማን ምሕደራ መሬትን ፍትሕን ጸጥታን ዘልዕልዎም ሕቶታትን ምላሽ ዝምልከቶም ኣካላትን ምቕራብና ዝዝከር እዩ። ናተይ ሕቶታት እያ ሎምዚካ ኣብ ቀበሌ 2 ማለት እዩ። ኣመሓዳሪት ኣላ። ኣብዚ እታ ኣመሓዳሪት ግምገማ ነይሩ፣ ቀውጢ ግምገማ ነይሩ። ኣብዚ ትሸጋሸግ ተባሂላ ማለት እዩ። ትሸጋሸግ ኢሎም ምስ ኣውረድዋ እንታይ እዮም ገይሮማ? ሽልማት ሂቦማ። ጽሬት ጽባቐን እውን ኣይሰርሑን ዘለዉ። ጽሬትን ጽባቐን ኣይሰርሑን። ጽሬትን ጽባቐን ክብለካ ኣብ ከተማ ስፓልቲ እናተባላሸወ ስቕ ኢሎም እንዳረኣዩ። ኣብ ከተማ ልምዓት ሕጂም ችግር ኣሎ ማለት እዩ። ኣነ ዝፈልጥ ሊዝ ክወፅእ ከሎ ክንዲ ዝኣክል ካሬ ንመንበሪ፣ ክንዲ ዝኣክል ንድርጅት ተባሂሉ ዝወፅእ። ኣብዚ ግን እንታይ እኒሄ? ሚድያ ይፈልጦ፣ ጋዜጣ ይፈልጦ፣ ብቴሌቪዥን ይእወጅ። በቃ ሰለስተ ሰባት ጨረታ ወፂ ይበሃል። ሓሊፍካ ሓሊፍካ ከም ጠብጠብ እኒሄካ ናይ ነጠብጣብ ማይ እኒሄ ቦታታት ኢኻ ትሪኦ። ሕጂ ኸድካ በዚ ናይ ቴክኒክን ሞያን ተትኸድ ማለት እዩ። ማእኸል መሬት ኢሉ ክፍተት ኣሎ። ሓሊፉ ሓሊፉ ግን ጥርጥር ነበረ ይወሃብ። ንሎሚ ኣብ ሳልሳይ ክፋል መደብ መድረኽ ህዝቢ ሰናይ ምምሕዳር ከተማ ሰቲት ሑመራ ካብ ዝተለዓሉ ሕቶታት ምስ ተጠቃምነት መናእሰይን ግብርን እተውትን ተኣሳሲሮም ዝተለዓሉ ሕቶታት ምስ ምላሾም ሒዝና ቀሪብና ኣለና። ንኽትከታተሉ ብኽብሪ ንዕድም። ምስ ተጠቃምነት መናእሰይ ተዛሚዶም ዝተለዓሉ ሕቶታት ከነቐድም። እሺ፣ ቀዳምነት ሽመይ ሳኒ ያሲን፣ ነባርነተይ ከተማ ሰቲት ሑመራ ዝኾንኩ ማለት እዩ። እታ ናተይ ርእይቶ እንታይ እያ ትብል? ኣብ ከተማ ሰቲት ሑመራ ደቀቕትን ኣናእሽተይን ተደጊፉ ተሰጋገሪ መናእሰይስ ኣለዉ፣ የለውን ኣይኮኑን፣ ኣለዉ። ብኡ ልክዕ ግን ዝስደድ ይበዝሕ። ተወላዲ ከተማ ሰቲት ሑመራ ኮይኑ ፈቐዶ በረኻ ሸውዓተ ሰለስተ ዶብ ተሳጊሩ ፍቖዶ ኣውሮፓ ከርተት ዝብል ይበዝሕ። እቲ መንእሰይ ንምንታይ እዩ ዝስደድ ዘሎ፣ ንምንታይ እዩ ከርተት ዝብል ዘሎ ተባሂሉ ግን ምስ መንእሰይ መድረኽ ተሰሪሑ ጉዳይ መናእሰይን ከተማ ሰቲት ሑመራን ምንም ምዝርራብ ዝገብርዎ ነገር የለን። እቲ መንእሰይ እናተሰደደ ጉዳይ መናእሰይ ስቕ ኢሉ ይርኢ፣ እቲ ምምሕዳር እውን ስቕ ኢሉ ይርኢ። ሕጂ እውን እናተሰደዱ እዮም እኒው። ስለዚ እቲ ከም ከተማ ምምሕዳርን ከም ጉዳይ መናእሰይን ካብ ሕዚ ንዝመፅእ ዘሎ ናይ ከተማ ናይ መናእሰይ ስደት እንታይ ክሰርሑሉ እዮም? ከመይ ከ ጠጠው ይብል? ኣብ ዕቤት ለውጢ፣ ኣብ ለውጢ ደረጃ ዘላ ሃገርና እያ፣ ክልልና እዩ፣ ከተማና እዩ። ኣብ ከተማና ኣብ ክልልና መናእሰይ እንተሰሪሑ ዘይልወጠሉ መንገዲ የለን። እዚ ርዲእኻ መንእሰይ ከከም ኩነታቱ ርዲእኻ ካብ ስደት ምድሓን እናሃለወ ጉዳይ መናእሰይን ምምሕዳር ከተማ ሰቲት ሑመራን ስቕ ኢሎም እናረኣዩ መንእሰይ ይውሕጅ ኣሎ። ስለዚ ኣብዚ መንእሰይ ምውሓጅ እንታይ ክስርሐሉ ኣለዎ ዝብል ሕቶ ንከተማ ምምሕዳር ማለት እዩ። ሙሉ ብርሃን እየ ዝበሃል። ኣብዛ ከተማ ሰቲት ሑመራ ተወሊደ ዝዓበኹ ወደ 44 ዕድመ እየ። ሓደ ኣነ ከብሎ ዝኽእል፣ ኣብዚ ዘሎ ናይ ውዳበ ህዝቢ ከተማ ሑመራ ምስ መንእሰይ ፖለቲካዊ ይኹን ኢኮኖሚ ኣይዛተይን። ካብ 1999 ዓመተ ምህረት ጀሚሩ ፖለቲካ ይኹን ኢኮኖማዊ እዚ መንእሰይ እዚ ምንም ኣይፈልጥን። እዞም ኣያታትና ዝዛረብዎ ነበሩ፣ ተጋዳላይ ማለት እንተዝህነፅ እቲ መንእሰይ፣ እቲ ሕዚ ኣብ ሕድሕድ ቢሮ ብዲግሪ ይኹን ብማስተር ሳላ እዞም ኣያታቱ ዝተቓለሱ እዩ ኣብዚ ደረጃ ዝበፂሑ። ስለዚ ናይዚ ግንዛበ እዚ የለን፣ ክስረሐሉ ይግባእ። ኣብ ከተማና ኣብ 1989 ጀሚሩ ክሳብ 1990 ውዕውዕ ዝኾነ ናይ ስፖርት ምክያድ ነይሩ። ክሳብ ስፖርት ኮሚሽን ኣብ ዘይነበረሉ ሰዓት ሕድሕድ ውልቀ ሃፍቲ ክለባት ሒዞም ይንቀሳቐሱ ነይሮም። ሕዚ ግን መንግስትና ኣመቻችዩ ንጉዳይ መናእሰይ ዘዘንበለ ኤክስፐርተራት ተቐሚጡሉ። መናእሰይ ኣብ ምንታይ ይውዕል? ኣብ ጫት፣ ኣብ ሺሻ። እቲ ስፖርት ድማ ከም ዘለዎ ሃሲሱ እዩ ዘሎ። ኣይተሰርሐን። ቀዳምነት ነዛ ሃገር እዚኣ ክርከብ ዝግባእ መንእሰይ እንተኾይኑ፣ መንእሰይ ብወርቂ ዝተሃነፀ ስነ ኣእምሮ እንተዘይትሒዝናዮ ሃገር ከመይ ገይሩ ይርከብ? ኣያታትና እኮ የለውን፣ ዓይኖም ጠፊኦም፣ ኣእጋሮም ኣያዶም ሽባ ኮይኖም እዮም። መን እዩ ክርከባ እዛ ሃገር እዚኣ? ኣብ ተጠቃምነት መናእሰይ ንዝተለዓሉ ሕቶታት ዝምልከቶም ኣካላት ምላሽ ሂቦምሉ እዮም። የቐንየለይ። ያው ሽመይ ተኽለብርሃን ቀለም እየ ዝበሃል፣ ሓላፊ ጉዳይ መናእሰይን ስፖርትን ከተማ ሰቲት ሑመራ እዩ። እሞ እቲ ዝቐረበ ሕቶ ኣነ ቅቡል ገይረ እየ ዝብገስ። ኣብተን ናይና ቤት ፅሕፈት ያው ክልተ ሕቶ ቀሪበን ኣለዋ። ነተን ሕቶ መብርሂ ንምሃብ እዩ። እሞ እታ ናይ ቀዳመይቲ ሕቶ እንታይ እያ? መናእሰይስ ናብ ስደት ይኸዱ ኣለዉ ዝብል ሓሳብ ቀሪቡ ኣሎ። መልሱ እወ እዩ ማለት እዩ። እቲ መንእሰይ ሃፍቲ ንምእካብ ኢሉ ብዘይረብሑ ደለልቲ ተታሊሉ ኣብ ባሕሪ ዓሳ ዝበልዖ ኣሎ፣ ኣብ በረኻ ዝሰርፍ ኣሎ፣ ብማይ ፅምኢ ዝመውት ኣሎ። እዚ ትኽክል እዩ ማለት እዩ። ግን ኣብ ከተማና ስራሕ ተሳኢኑ ዝብል ግን መልሲ የለ እዩ ማለት እዩ። ከም ዝፍለጥ ኣብ ከተማና ሰፋሕቲ ስራሕቲ ኣለዉ። ንኣብነት ንሓንቲ ሒላ ክትዓፅድ እኳ ልዕሊ 70 ቅርሺ እያ ትዕፀድ። ኣብ ለይቲ ኣርባዕተ ሒላ እንተዓፂዱ 280 ቅርሺ ኣታዊ ኣለዎ ማለት እዩ። እቲ መንእሰይ ብውልቀ ደለልቲ ተታሊሉ ዝኸይድ ምዃንስ እወ ኢለ ኣነ መልሲ ኣቐሚጠ እየ ማለት እዩ። ግን እዚ ናይና ፀገም ኢለ እየ ዝወስድ። ኣብ ከተማ ሰፋሕቲ ስራሕቲ ኣለዉ። ነቶም ሰፋሕቲ ስራሕቲ እቲ መንእሰይ ኣብኡ ክሰርሕ ዘይምግባርና ግን እቲ ጉድለት ናይና ኢለ እየ ኣነ ዝወስድ። ሰፊሕ ስራሕ ኣሎ፣ ናብ ስራሕ ንሱ ክኣቱ ምስ ኩሉ ሕብረተሰብ ተንቀሳቒስና ብዘይምስራሕና ከም ጉድለት ኢለ እየ ዝወስዶ። እዚ እቲ ስራሕ እዚ ድማ ንቐፃሊ ስራሕ ንሰርሕ ኣብ ምርብራብ ኢና ንርከብ ማለት እዩ። ካልኣይ ኣብቲ ናይ ስፖርት ዝተላዕለ ኣብቲ ዝሓለፈ ዓመታት ፅቡቕ ስራሕ ነይሩ ስፖርት ተባሂሉ ትኽክል እዩ። ኣጂብ ዝበሃል ነይሩ፣ ሞቢል ዝበሃል ነይሩ፣ እቲ ሕቶ ትኽክል እዩ። ናይ ሑመራ ህዝቢ እውን ኣብ ስፖርት ዘለዎ ፍቕሪ ብጣዕሚ ፅቡቕ እዩ ማለት እዩ። ከም ናይና ከም ጉድለት ክንወስዶ ከለና ግን እንታይ እዩ? ስፖርት ናይ ህዝቢ ኣይገበርናዮን ትኽክል እዩ። ኣነ እቲ ጉድለት ክወስዶ እኽእል እየ ማለት እዩ። 10 ጋንታታት ኣለዋ ኣብዚ ከተማ። እዘን 10 ጋንታታት እዚአን ምስ ሰብ ሃፍቲ ተረዳዲእኻ ሕድሕድ በዓል ሃፍቲ ጋንታ ክሕዝ ኣብ ምግባር ክፍተት ኣለና። እቲ ሕቶ ትኽክል እዩ። እቲ ስራሕ ግን ጀሚርናዮ ኣለና ማለት እዩ። ንሰብ ሃፍቲ እውን ምዝርራብ ጀሚርና ኣለና። ስለዚ እቲ ሕቶ ትኽክል እዩ። ንቐፃሊ ግን ክንሰርሐሉ ኢና ንማል ደልየ። ድምር ግን እቲ ናይ መናእሰይ ስራሕ ግን ናይ ቤት ፅሕፈት ጥራይ ዘይኮነስ ኩሉ ሕብረተሰብ ኣብ ጎንና ክስለፍ ኣለዎ ማለት እዩ። ብፍላይ ድማ እቲ መንእሰይ፣ እቲ ስደት ዝበሃል ነበረ ክዕገት ተኾይኑ እውን እቲ መንእሰይ ኣብ ጎንና ክስለፍ ኣለዎ። ናይ ስፖርት ተኾይኑ እውን እቲ ሕብረተሰብ ኩሉ ኣብ ጎንና ክስለፍ ኣለዎ። ንሕና ከም ቤት ፅሕፈት ግን ትልሚ እንዳውፃና፣ ዳይሬክሽን እንዳውፃና ግን ክንከይድና፣ እቲ ሕቶ ዝቐረበ ግን ትኽክል እዩ። የቐንየለይ። እስቲ ኣብኣ ኣለኻ ተኽለብርሃን፣ ሕዚ ምስ ናይ መንእሰይ በብግዚኡ መድረኽ ምስ ምድላው ተዛሚዱ ዝተሓዝ ትልሚ ነይሩ ኣይተፈፀመን። ክፍተት ኣሎ ይበሃል ኣሎ። ሕዚ ቀንዲ ናይቲ ክፍተት መልዓሊ እንታይ እዩ ዝብል ሓደ ነገር። ካልኣይ እንደገና ምስ ትልምኹም ኣንጻር ክረአ ከሎ ክፍተት ክፍጠር ከሎ እቲ ክፍተት ንዑ ንምዕራይ ዝወሰድኩሞ ስጉምቲ እንታይ እዩ? እቲ ቀንዲ ምኽንያት ኸ እንታይ እዩ ዝብል ነገር ክንርኢ። ካብኡ ምስ ስደት ተዛሚዱ ብዙሓት መናእሰይ ይስደድ ኣለዉ። ቀንዲ ፍልፍል ናይቲ ናይ ስደት ካብዚ ኣብ መጽናዕቲ ዝረኣናዮ መናእሰይ በብግዚኡ መድረኽ እናፈጠርካ እቲ ዘሎ ሃዋህው ካብ ዘይምርኣይን ካልኣይ እቲ ቤት ጽሕፈት ከም ቤት ጽሕፈት እውን ምስ ዝምልከቶም ኣካላት ተራኺቡ መፍትሒ ከምጽእ ኣብ ምኻድን ክፍተት ኣለዎ ዝብል ዝረኸብናዮ መጽናዕቲ እውን ኣሎ። ኣብዚ መዳይ እዚ ዝገምገምኩሞ ነገር እንታይ እዩ? ሕዚ እንታይ ክፍተት ትነግረና ኣለኻ? መንቀል ናይቲ ክፍተትን መፍትሕን ግን ዝተርፍ ነገር ስለ ዘሎ እየ ጠጠው ኣቢለካ ዘለኹ። ጽቡቕ ሕራይ። እሞ በታ ናይ ስደት ክጅምር መፍትሒ እንታይ ኢና? እቲ ዝቐረበ ሕቶ ትኽክል ኢለ ወሲደ፣ ግን ሕጂ እቲ መፍትሒ ግን እንታይ ኣቐሚጥና ኣለና? ያው ምስ መዳርግቲ ኣካላት ዝበሃል ኣለዎ እዚ ከተማ፣ ካብ ምምሕዳር ጀሚሩ ጸጥታ ኣሎ፣ ውድብ ቤት ጽሕፈት ኣሎ፣ መንግስቲ ኣሎ፣ ምስ ኩሉ ሕብረተሰብ ክንሰርሕ ኣብ ምንቅስቓስ ኢና ንርከብ ዘለና ማለት እዩ። ምድላዋት እውን ምስቲ ናይ ምድላው ምዕራፍ ኮይኑ እምበር ስልጠናታት ክንህብ እውን ኣብ ምድላው ኢና እኔና ማለት እዩ። ኣብቲ ዝሓለፈ ዓመት ግን መድረኽ ናይ ምቁራጽ ነይሩ፣ ግን ብናይ ኣኼባ ሓደ ሓደ እንተዘይኮይኑ እቲ ምቁራጻት መድረኽ ነይሩ እዩ። ግን ብድምር ግን ኣነ እንታይ እየ ዝብል ዘለኹ፣ እቲ ናይ ስደት ንምዕጋት እንገብሮ ዘለና ስራሕቲ ግን ሕጂስ ንጅምሮ ኢና ዘለና እምበር እቲ ዝቐረበ ሕቶ ትኽክል እዩ። በይንትና ምፍታሕ ዘይኮነስ ንኹሉ ሕብረተሰብ ኣሳቲፍና፣ መራሕቲ ሃይማኖት ኣለዉ፣ ዓበይቲ ዓዲ ኣለዉ፣ ካብ ነጋዶ፣ ካብ ሕብረተሰብ፣ ካብ ሰብ ሃፍቲ ናይቲ ስደት ሓደጋ እንታይነት ምስኦም ኮፍ ኢልና ክንረዳዳእ ፕሮግራም ሒዝና ኣለና ማለት እዩ። ግን ሕጂ ከምኡ ከይንገብሮ ግን እቲ ምድላው ምዕራፍ ይወዳእ ኢልና ኢና እምበር እቲ ዝቐርብ ዘሎ ሓሳብ ትኽክል እዩ። ሕጂ እውን እቲ ፕሮግራም ሒዝና ኣለና። ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየነው። ኣብቶም ስራሕ ዕድላት በብግዚኡ እቶም ስራሕ ዕድላት እቶም ሃፍተ ገነት እንዳጽናዕና፣ እንዳቕረብና፣ እንዳጽናዕና ዝለዓለ ተጠቃምነት ብምርጋጽ ኣንጻር እውን ኣብዚ ክፍተት ኣሎ። ስለዚኦም መሰረት ገይሮም ምሳና ተኣሳሲሮም ዝረኣዩ ጉድለታት ኣለዉ። እዚኦም ንምፍታሕ ሕጂ ግን ዓብዪ መደብ ሒዝና ንንቀሳቐስ ኣለና። ሓደ እቲ ምስ መንእሰይ ዝግበር መድረኽ ኣሎ። ካልኣይ እቶም ሃፍተ ገነት እውን ካብ ብሕጂ ጀሚሩ እንዳተጸንዑ፣ እቶም ዕድላት ነቲ መንእሰይ እናቕረብካ፣ እቶም ዕድላት እንዳፈለጠ እውን ናብኡ ክኣትወሉ ዝኽእል ዕድል ብምፍጣር ኣብ ዓዱ ሰሪሑ ክሓልፈሉ ዝኽእል ዕድል እውን ናይ ምምችቻው ስራሕ ዝሓዝናዮ መደብ ኣሎ። እቲ ሓደ ዓብዪ ነገር ግን ብስሩ እቶም ስራሕ ዝሰኣኑ ጥራይ ድዮም ዝኸዱ ዘለዉ እንተልና ግን ባጃጅ ዝገዛእናሎም፣ ኮብልስቶን ኣስሪሕናስ ልቓሕ ሂብናስ ባጃጅ ዝገዛእናሎም ከይተረፉ ብሓገዝ ልቓሕ ረኺቦም ዝኸዱ ኣለዉ እኮ ሸይጦም ናብ ስደት ማለት እዩ። ስለዚ ኩሉ ዝሰኣነ ስራሕ ዝሰኣነ እዩ ዝኸይድ ዘሎ ዝብል ነገር ኣብዚ እውን ብሚዛኑ ምርኣይ ጽቡቕ ይመስለኒ። እቲ ካልእ ናይ መንግስቲ ግደ ጥራይ ድዩ ኸ ትጽቢት ዝግበረሉ ኣብዚ መዳይ እዚ እንተልና እውን መንግስቲ በይኑ ዘምጽኦ ለውጢ የለን። ሕብረተሰብ ክሳተፍ ኣለዎ። ባዕሉ እቲ መንእሰይ፣ ባዕሉ እቲ ወላዲ፣ ባዕሉ ጠቕላላ ነባሪ ናይዚ ከተማ ሕብረተሰብ ኣብዚ ጉዳይ እዚ ተዋሲኡ ለውጢ ከምጽእ ዝኽእል ተዘየለ ናይ መንግስቲ መዳርግቲ ኣካላት በይኖም ተንቀሳቒሶም ኣብዚ ነገር እዚ ምፍታሕ በይኖም ዘምጽዎ ለውጢ ኣይህሉን። ህዝቢ ኣብ ጎኒ ክስለፍ ኣለዎ። ከስልፍ ዝኽእል ስራሕ ንሰርሕ ኣለና። ንሕና እውን እቲ ወላዲ እውን ኣብዚ ውላዱ ኣብ ምእማን ውላዱ ኣብ ምልዋጥ እውን ብፅሒቱ ክፃወት ክኽእል ኣለዎ። እቲ ሕብረተሰብ እውን ብድምር እዚ ጉዳይ እዚ ሓደጋ ናይቲ ዓዲ እዩ። መንእሰይ ዝኸይድ ዘሎ፣ እቲ ሃገር እውን መፍረዪ ዜጋ እያ ትስእን ዘላ፣ ብፅሒትና ክንፃወት ኣለና ዝብል ቁርፀኝነት እውን ኣብቲ ሕብረተሰብ እንትህሉ ተደሚሩ ናይ ኩላህና ለውጢ ከምፅእ ይኽእል እዩ ዝብል ሓሳብ ምውሳድ እውን ፅቡቕ እዩ ዝመስለኒ። ዝበለ ምስኡ መንእሰይ። ተኣሳሲሩ ዝለዓል ሕቶ እንታይ እዩ? ኣብዚ መፂአን ካብ ዘለዋ ብዙሓት ወረቐታት እውን ብተመሳሳሊ ኣብታ መፅናዕትና ክንሰርሕ ኢልና እውን ዕድል ስለ ዝኸልኡና ኢና ናብ ስደት ንኸይድ ዘለና ዝብል ኣሎ። ንኣብነት ኣብዚ ካብ ዘለዋ ብዙሓት ወረቐታት 270 እንኸውን መናእሰይ ኣብ በዓል ክልተ እግሪ ወይ ሞተር ክንሰርሕ ኢልና ኸልኺሎምና ንፅገም ኣለና፣ ንስደት እውን ንቃላዕ ኣለና ኢሎም ኣለዉ እሞ ምስኡ ተዛሚዱ ዝብልዎ ነገር እንተሃልዩ። ኣብቲ ዝተፈጠረ ስራሕ ንሕና እውን እንዳመቻቸና ተጠቃምነቱ እንዳረጋገፅና ኢና ዘለና። ኣብዚ መዳይ እዚ ክንሪኦ እንተለና ምናልባት ምስታ ክልተ እግራ ሞተር ተኣሳሰረት ምርዳእ ፅብቕቲ እያ። ኣብዚ እቲ ገዛ እውን ዝምልከቶ ናይ ሚድያ ኣካል እውን ክፈልጦ፣ ክልተ እግሪ ሞተር ንንግዲ ፍቑድ ኣይኮነን፣ ንናይ ንግዲ ስራሕ። ስለዚ ኣብዚ ዘለዋ ክልተ እግረን ሞተር ንናይ ንግዲ ስራሕ ተባሂሉ ቅድም ኢሉ ብጌጋ ዝወፀ ፍቓድ ኣሎ ናይ ገሊኡ። ገሊኡ ድማ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ በዓል ዋና እውን ዘይትረኽበለን። ኣብዚ ብግልፂ ምርድዳእ የድሊ፣ ስምዒታዊ ምዃን ኣየድልን። ብሕጊ ትራንስፖርት፣ ብሕጊ ንግዲ፣ ብሕጊ ትራፊክ ፍቑድ ኣይኮነን። መምርሒ ኣሎ፣ ኣዋጅ ኣሎ። ክልተ እግራ ሞተር ንናይ ንግዲ ስራሕ ኣይፍቀደላን። ንናይ ውልቀ ስራሕ ግን ማንም ክልተ እግራ ሞተር ትሰርሕ ትኽእል እያ። ናይ ትካል ስራሕ ዘለዎ ድማ ክልተ እግራ ሞተር ፍቑድ እዩ። ካብዚ ወፃኢ ግን ናይ ንግዲ ስራሕ ከም ታክሲ ኮይና ከተገልግል ኣብ ከተማ ግን ዘፍቅድ ሕጊ የለን። ብናይ ንግዲ ኣዋጅ፣ ብናይ ትራፊክ፣ ብናይ ትራንስፖርት መምርሒ እውን። ስለዚ በዚ መዳይ እዚ ኣብዚ ዘሎ ጉዳይ ስርዓት ይሓዝ እዩ እቲ ናህና። ስርዓት ክሕዝ ኣለዎ እዩ። ካብኡ እዚኦም ስርዓት ነትሕዝ ድማ ስቕልና ውፁ ኣይኮነን፣ ስቕልና ተባረሩ ኣይኮነን። ክሰግሩሉ ዝኽእሉ ሃፍተ ገነት እንታይ ኣሎ? ንሶም ባዕሎም መሪፆም ከቕርቡ መጀመርያ። መሪፆም ምስ ኣቕረቡ ንሕና እቶም ዕድላት ዘለውና ንነግሮም፣ እሶም እውን ይመርፁ። ኣብዚኣ ተመስሪቱ ናይ ስራሕ ዕድል ክፍጠረሉ ዝኽእል ኩነታት ምምችቻው እዩ። እዚአን ድማ ጌርና። ልቓሕ ክረኽብሉ ዝኽእሉ ዕድል እውን ናይ ደደቢት ኣሎ። ኣብዚኣ እንታይ ኣፈላልያ ዘላ? ሸፈጥ እያ ብሓደ ገጽ። ንሕና ውሕስና የብልናን። ብምንታይ ውሕስና ክንልቃሕ? ደደቢት ድማ ብዘይ ውሕስና ኣይልቃሕን፣ ልቓሕ ኣይህብን። ስለዚ ውሓስ ቤተሰብ ከምፅእ ኣለዎ። ክወሓሶ ዝኽእል የምፅእ፣ ንሕና እቲ ናይ ልቓሕ ፍቓድ ንሕና ክንወስድ። በዚ መሰረት ክነተኣሳስረኩም ኢልናዮም። ዝወሓሰና የለን፣ ኣብኣ ንቕፅል ስለ ዝደሊ ሕድሕዱ ዝወሓሰና የለን ዝብል ምኽንያት ኣቕሪብካ ግን ካብቲ ህገወጥ ስራሕ ንዘይምውፃእ ዝግበር ምኽንያት ኣሎ። እዚ ብምንም ተኣምር ተቐባልነት የብሉን። ኣብዚኣ ቁርፀኛ ኣቋም ኢና ክንሕዝ ዘለና። ሕጊ ክኽበር ኣለዎ፣ ስርዓት ክኽበር ኣለዎ፣ ተጠቃምነት ድማ ክረጋገፅ ኣለዎ በቲ ስርዓቱ። ስለዚ በዚ እንተተወሰደ ፅቡቕ እዩ ዝመስለኒ። ኣብ መድረኽ ህዝቢ ሰናይ ምሕዳር ከተማ ሰቲት ሑመራ ንመተሓባበርቲ እቲ መድረኽ ብጽሑፍ ካብ ዝቐረቡ ሕቶታት እቲ ብበዝሒ ዝሓዘም ንልዕሊ 270 መናእሰይ ካብ ስራሕ ዘፈናቐለ ጉዳይ ተሽከርከርቲ ክልተ እግሪ ሞተራት ዝጥምት እዩ ነይሩ። ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየናው ምላሽ ዋላ እውን እንተሃብሉ ብቐጥታ ናብቲ ዝምልከቶ ኣካል ብምኻድ ሬድዮ ድምፂ ወያነ ትግራይ ተወሳኺ ምላሽ ክወሃበሉ ገይራ ኣላ። ኣብ ቤት ጽሕፈት መንገድን መጓዓዝያን ከተማ ሰቲት ሑመራ ኣብ ኸይዲ ስራሕ ኣሽከርከርትን ተሽከርከርትን መተሓባበሪ ደገፍን ክትትልን ፈተናን ስልጠናን ኣይተ በርሀ ደስታ ምላሽ ኣለዎም። ኣብኡ ኣብታ ናይ ኮድ 3 ናይ ሞተር ምሃብ ዝምልከት ቅድሚ ሕዚ እንታይ ነይረን ዝብል ነገር ኣብዚ ከተማ ናይ ታክሲ ሕፅረት ነይሩ። ታክሲ ሕፅረት፣ ባጃጅ ኣይነበረን። ካብኡ እውን ናይ ደቃትና ንኣሽተይ ናይ መናእሰይ ኣነ ምናልባሽ ድሒረ ስለ ዝኣተኹ ኣብቲ ኣነ ዝኣተኹሉ ብዙሕ ዳርጋ እናተቋረፀ እየ ኣትየ ንባዕለይ እቲ ናይ ኮድ 3 ንምሃብ ማለት እዩ። ንምንታይ እየን ተዋሂበን ዝብል ግን ከም ታክሲ ናይ ከተማ ንኸገልግላ ብዝብል እዩ። ካብኡ ምስ ክልል ተዘራሪብና ካልእ ተባሂሉ እቲ ናይ ትራፊክ ሓደጋ ኣብ ከተማ ዘጋጥም ዘሎ እቲ መብዛሕትኡ እውን እቶም ሞተር ባጃጅ ኣይኮናን ዘይሕጋዊ ስራሕ ክሰርሓ ዝረኣያ በዚ ጫፍ ጠረፍ ምስ ምዃኑ ከባቢና ሞተር እዮም ዘይሕጋዊ ስራሕ ክሰርሑ ዝረኣዩ ዝያድ ተራእዩ ጠጠው ክብላ ኣለወን። ኮድ 3 ታርጋ ጠጠው ክብል ኣለዎ ዝብል ክልል እውን ኣቢሎሞ። ድሕሪ ንሕና እውን ሕዚ ኮድ 3 ኣይንህብን ዘለና ተኸልኪሉ እዩ ማለት እዩ። ዝነበረ ግን ኣብቲ ናይ ቅድም ዝነበረ ናይ ታክሲ ናይ ከተማ ሽግር ምስ ናይቲ ናይ ንግዲ ኣከባቢ ምስ ምዃኑ እቲ ከተማ ናብ ሕርሻ ዝኸዱ ኣለዉ ምናምን በዚያት ተታሒዙ እዩ ይወሃባ ነይረን። ሕዚ ንባዕሉ ናይ ንግዲ ድርጅት ዘይብሉ ሰብ እንድሕር ኮይኑ ኮድ 3 ኣይንህብን ዘለና ሕዚ ጠጠው ኢሉ እዩ። ስሩ ቅድሚ ግን ኮድ 3 ክወሃብ ዘለዎስ ንነጋዳይ ጥራሕ ኣይኮነን ድዩ እዩ እታ መምርሒ እንታይ እያ ትብል? ሕጂ ኣነ ነጋዳይ እንተኮይኑ ናይ ንግዲ ክንቀሳቐስ ዘላ ኢለ ኮድ 3 ክወስድ ይኽእል እየ። ንግዲ ፍቓድ የርኢ። ግን ስቕ ኢሉ ማንም ሰብ እዩ ኮድ 3 ዝወስድ ነይሩ። እቲ መምርሒ እንታይ እዩ ዝብል? ብምንታይ ተደጊፍና ኸ ኢና ናብዛ ነገር እዚኣ ኣቲና? ክልተ ዓይነት ኣሎ እዚ። እዋ። ንንግድና ግሊ ንግዲ ዝበሃል ኣሎ። እሺ። እተን ንግዲ ዝበሃላ ኣብ ናይ ከተማ ከም ታክሲ ወይ ቅርሺ ካብአን ክረኽበለን ዝኽእል፣ ትርፊ ክረኽበለን ዝኽእል እየን። እተን ግሊ ንግዲ ዝበሃላ ግን ድርጅት ኣለዎ ሰብ እዚ ቡቲ ድርጅት ዘንቀሳቕሰን እተን ተሽከርከርቲ ማለት እዩ። ስለዚ በዚ መልክዑ እተን ንሰን እውን ንኣብነት ኣነ ናይ ሞተር ዓቕሚ እንድሕር ነይርና ኣነ እቲ ዘለኒ ሳንቲም ሒዘ ንክሰርሕ በዚ ዝተፈቐደ እዩ በቲ ናይ ሽዑ ግዜ ማለት እዩ። ይፍቀደ ይፍቀድን ኣለ ኣብቲ ንሞተር ንኻሊእ ንኻሊእ እዩ። ሞተር ናይ ንግዲ ኮይና ክትሰርሕ እያ፣ ባጃጅ ናይ ንግዲ ክትሰርሕ እያ ኢሉ ዘብል የለን። ግን እቲ ታርጋ ክብል ተሎ ግን ናይ ገዛ ንንግዲ፣ ግሊ ንግዲ፣ NGO ንኻሊእ ካሊእ ከምኡ ኢሉ እዩ ዝዝርዝረን ኣብቲ መምርሒ ማለት እዩ። ስለዚ ታክሲ፣ ሞተር ግን ከም ታክሲ ክተገልግል እያ፣ ክተገልግል ኣይትኽእልን ግን የብለና ኣብቲ መምርሒ። ዝሮ ዝሮ እዚ ግን እንታይ እዩ? ብቱ ዝነበረ ናይቲ ከባቢ ፀገም ተራእዩ ከምቲ ንኣነ ዘቕምጦ ማለት እዩ። በዚ እዩ እናተራእየ ፀኒሑ እምበር ሕዚ ጭራሽ ከተማ ሞተር ትበሃል ከም ታክሲ ክተገልግል ተባሂሉ ተኣሚኑ ዝተዋሃበ ኣይኮነን። ምላሽ ዋና ኣመሓዳሪ ዞባ ምዕራብ ትግራይ ኣይተ ኢሳያስ ታደሰ ምስ ተጠቃምነት መናእሰይ ተዛሚዶም ንዝተለዓሉ ሕቶታት። ተጠቃምነት መናእሰይ ዘልዐልኩም ሓቅኹም ኢኹም። እንታይ ድዩ ዝብል እቲ ናይ ውድብ ገምጋም? ልምዓት ኣምፂና ኢና። ካብቲ ልምዓት ብደንቢ ተጠቀምቲ ዘይኮኑ ግን መናእሰይን ደቂ ኣንስትዮን እዩ እኮ እዩ ዝብል እቲ ገምጋም ናይ ውድብ። ብምኽንያት እዚ ተጎድአ መንእሰይ ይህሉ ይኸውን። ጉድለታት ኣሎ። ኣብ ህንፀትና ጉድለት ኣሎ። ኣብ ድጋፍና ጉድለት ኣሎ። እሱ ክረአ ኣሎ። ንዘይሕጋዊ ስደት ምኽንያት ዝኸውን ዘሎ ግን ንሱን ንሱን ጥራሕ እዩ ዝብል ግን ኣይኮነን። ድኻ ጥራሕ ድዩ ዝኸይድ ዘሎ በዚ? እቲ ድኻ እማ ይኸይድ ዘሎ ገንዘብ ካበይ ከምፅእ? 100,000፣ 90,000፣ 80,000 ከፊሉ ዝኸይድ ዘሎ ድኻ ኣይኮነን። ደቂ ኢንቨስተራት እኮ ኣለዉ ዝኸዱ። ገንዘብ ዘለዎም እዮም ክኸዱ ዝፍትኑ ዘለዉ። ነዚኦም ዘዕሽዉ ዝውዕሉ ዘለዉ ደለልቲ፣ ሸየጥቲ ሰብ፣ ምስ ገለገሊኡ መሓውርና እውን ተዛሚዱ ዝፍጽሞ ዘሎ ጉድለት መንግስቲ እውን ብጽንዓት ክቃለሶ ኣለዎ፣ ብልክዑ ህዝቢ እውን ክሕግዞ ኣለዎ ዝብል እዩ ክረአ ዘለዎ ዝመስለኒ ኣብዚ። ሬድዮ ድምፂ ወያነ ትግራይ ኣብ ዘሰናድኦ መድረኽ ሰናይ ምምሕዳር ነበርቲ ከተማ ሰቲት ሑመራ ካብ ዘልዕልዎም ሕቶታት ግብርን እቶትን ዝጥምት ነይሩ። ኣብ ግብርን እቶትን ዝተልዓሉ ሕቶታት። ወልደ ግርማ ገብሩ እየ ዝበሃል። ብኢንቨስትመንት እየ ዝመሓዳደር። ዋና ጉዳዩ ኣነ 145,000 ግብሪ ከፊለ። ድሕሪ ምስ ከፈልኩ ግን ግብረይ ከፊለ እናሃለኹ ድሕሪ 6 ወርሒ 220,000 ኣለካ ተባሂለ። እዚ ዘእተኽዎ ምህርቲ 400 ኩንታል እዩ። በቲ መሸጣ ገይሩ ከዓነ ልዕሊ 90,000 እቶት ቃፍታ ሑመራ ረኺቡ እዩ። ብዘይቲ ኣነ 145 ዝኸፈልክዎ። ኣነ ከዓነ መቐለ ከይደ ኣብ እቶት ተመልኪተ። ተዋሃበኒ ናብዚ ኪድ ተባሂለ ኣብዚ መጻኹ ከዓነ ምስቶም እቶት ንነዊሕ ዓመት ክግበረልካስ፣ ንነዊሕ ዓመት ክግበረልካስ ተሰማማዕ እዮም ኢሎም። ኣነ ኣይስማማዕን። እቲ ሕርሻ ክገድፎ ኣለኒ። ዝደብረይዎ ልዕሊ 88,000 እቲ ሕሳብ ካብ ባተ መዝጋቢ ኮይነ ወርሓዊ ዝገብሮ ነበርኩ፣ ኩሉ እዩ ተደብርዩ። ኩሉ እዩ ተደብርዩ። ኣነ መፂኦም እዮም ካብ ክልል፣ ምስኣቶም ተደራደር እዮም ኢሎምኒ። ኣይደራደርን ኣነ። መንግስቲ ተደልዩ እቲ ግብሪ ይውሰዶ፣ ናይ ልምዓት ባንኪ 2 ሚልዮን ተለቂሐ እየ። ኣብዚ ነዚ 220,000 ክፈል ትብሉ ዘለኹም፣ ዝኸፈልክዎ 220,000 ከፊለ እየ ድምሩ። ኣነ ከም ዝመሰል ጸገም ኣለኒ። እቲ ደብዳቤ እውን ኣብ ኢደይ ይርከብ፣ ዝኸፈልክዎ እውን ኣብ ኢደይ ኣሎ፣ እቲ ዘመልከትክዎ እውን ኣብ ኢደይ ኣሎ። ስለዚ ከም ዝመሰል ጸገም እዩ ዘለኒ። የቐንየለይ። እቲ ኣዋጅ ዝብል፣ እቲ መምርሒ ዝብል፣ ሓደ ግብሪ ከፋሊኻ ንሓደ ናይ መንግስቲ ሰራሕተኛ ንጉሱ እዩ፣ ዓብዪ ጋሹ እዩ። ንበር ክበር ኢሉ ኮፍ ኣቢሉ፣ ዋላ እኳ ሰሲዑ፣ እቲ ግብሪ ከፋላ እንተተጋገየ፣ ከም እተጋገየ ቀስ ኣቢሉ ኣረዲኡ፣ ኣእሚኑ፣ ተን ግብሩ ክቕበል ዝግባእ ኣብዚ ይውፃልና እዩ። ኪድ ውፃልና። ንዓይ ዲኻ ትበኒ? ተምፂኻ ዘለኻ ገንዘብ እኮ ንዓይ ኮንካን ትበኒ። ተደሊኻ ክፈል፣ ተደሊኻ ውፃእ እዩ መልሶ ኣብዚ። እዚ ከምዚ እዩ መልሶ ኣብዚ። ሕዚ ግን እንታይ እዩ እቲ ጉዳይ? ሰለስተ ገዛ ኣለዋ። ኣነ ብአነካር እየ ዝመሓዳደረሉ ከይዲ። 60,000 ኢሎም። ኣነ 60,000 ኣይፈልጦ። 60,000 ኣይፈልጦ ጭራሽ። 60,000 ኢሎም። ኣነ ግብሪ ይኸፍል እየ ይኮንኩን። ግብሪ ክኸፍል እየ። እቲ ዝኸፍለሉ መበት ግን ዝምልከቶ ምምሕዳርን ዝምልከቶ ኣካልን ርእዩ ግን እቲ ግብሪ ክኸፍል። ኣነ ግብሪ ክኸፍል የሐጉሰኒ። ሰለስተ ቆልዓ ኣነ መሬት እናተርከስኩ ኣልሚዐ ሰሪሐ እየ። ሕዚ እውን ኣይሰራሕኩ እየ። ነዚ ግን ብዓይነ ቁራኛ ዝረአይዎ ታሪክ ከይድታት እኒኦ። ኣብ መን ኣብ እቶት ገዛይ በርቢሮም እዮም። ንመን ክዛረቦ ግን ኣነ ተጠሪዐ እዚ ተቐባልነት ስለ ዘይብሉ ውርድየት ኢና ኣይ ኢለ በቃ ገዲፈ እየ ኢለ ማለት እዩ። ክስካብ ውሽጢ ገዛይ መኖርያ መፂኦም በርቢ። እዚ እውን ክራይ ድዩ ኢሎም። ኣታ ሓተ እዚኣ እታ ዝነብረላ እያ። እዚኣ ግን እዚአን የካርየን እያ። ኢለ እስካብ ክንዲ ተዛረብ። ዓሻ ኣይትኹን። ሓደ ናይ እንታይ ኢልኒ? ኣንቱም ኣካይዳ እኮ ከም ዘይትፈልጡ ኮይንኩም እምበር 60,000 እኮ ንኣኹም ኣይግባኣኩም እዩ ነይርኒ። ካብኦም ካቶም እቶት እዩ። ኣሃ። እሞ ኣነ እዚኣ ዘይክእላ ኣብ ዓይነይ ተሰዊረ ዘኒኹ እውን ሓቀኛን ዲሞክራስን ፍትሕን ርትዕን ንኸምፅእ እዩ ኣነ። እታ እያ እታ ኣካይዳ ኣይትኽእልዋ እዩ ዝተባሃልኩም ሲ? እንታይ ንምባል ተደልዩ እዩ? ኣሳዳ? ብኢድኻ፣ ዋይ ዋይ። ብኢድኻ። እታ ኣካይዳ እኮ ሓቁ እዩ እኮ። ብኢድኻ እዩ። ብኢድኻ እዩ። ኣነ ብኢደይ ይኽእላ። እዚኣ ኣነ ኸዓ ሓቀኛን ፍትሕን ርትዕን ብትኽክለኛ ነገር ዝተቓለስኩሉ ዓላማ ስለ ዝኾነ እዚ ዝሓመቐ ይሕመቕ እምበር እዚ ዋላ እቲ ገዛ ውረስዎ ደረጃ እየ ከይደ ኣነ። እቲ ገዛታት ውረስዎ ትኽክለኛ ነገር እዚ እየ ከይደ በፂሐ ማለት እዩ። ሕዚ ኣብቲ ኣነ ዝኣምነሉን ዝግበአኒ ዝብሎ ግብሪ ኣከፋፍላ እናኸፈልኩ ብዘይ ምንም ኣንፀርፅሮት ብዘይ ኣይግበአንን ዝብል ይግበአኒ እዩ እንዳበልኩ እንዳኸፈልኩ ፀኒሐ እየ። ኣብ 2004 ዓመተ ምህረት መዝገብ ሓዝ ሕሳብ ሓዝ ዝበሃል እሺ ኢለ መዝገብ ክሕዝ ፈቓደኛ ኸውን። ሕትመት በል ሽረ ኸድካ ኢኻ ትሕትም ተባሂለ ንሽረ ኸይድ። ኣብ ሽረ ሕቲመ ምስ መጻኹ ውድቂ እዩ ይበሃል። ዋ፣ እዚ ኩሉ ገንዘብ ተኸፊልዎ ከመይ ገይሩ ውድቂ ይኸውን? እናት ምግቢ ቤት እዩ ዝብል ግን ተሓቲሙ ዘሎ ይሕደጎ ኣበራ እዩ ዝብል። ዋ፣ እሞ መን ድዩ እቲ ወረቐት ሂቡኒ? ንስኹም ወረቐት ሂብኩምኒ ሒዘ ኸይደ እኮ ሕቲመ መፅየ። ስለዚ ኣይኸውንን ይውደቕ ተባሂሉ ይወድቕ። በል ብእናት ምግቢ ቤት ሕትም ተባሂለ እንደገና ብእናት ምግቢ ቤት ሕትም። ክልተ ቅነ ይፀናሕኹን ኖ ካሽ ረጅስተር መሽን ኢኻ ትሕዝ ዝበሃል እንደገና። ዋ፣ ካሽ ረጅስተር መሽን ድሕር ዝሕዝ ኮይነ ንምንታይ ሕትመልኩም ንዚ? መብራህቲ ትጠፍእ ተለዋ ላብኡ ትጥቀም ይበሃል። እሺ፣ ድሕር ስራሕ ካሽ ረጅስተር ሒዘ እንዳስራሕኩ እናሃለኹ ሕሳብ መዝገበ ስራሕ የቕርብ ውድቂ ይበሃል። ፅቡቕ፣ ክንደይ እሞ ክኸፍል? 97,000። ዋ፣ ካብ ምግቢ ቤት 97,000። እወ እወ ዝብለካ ኣብ ሓንቲ ክላስ ኮይነ እንደገና እብለካ ኣለኹ። ቁርጢ ግብሪ ይረአ ተባሂሉ ምስ ቀረበ 90 ገለን ሽሕ ድዩ ተባሂሉ። ሓንቲት ክፍሊ ሓንቲት ምግቢ ቤት እያ፣ ኣብታ ላዕሊ ወሰን ከተማ እያ፣ ማንም ህዝቢ ዝፈልጦ። እዚ ተባሂሉ ዋ ናብ ዝኸዶ ጨንቀና ኣነ። ነጋዶ ምክሪ ቤት ማሕበር ዝበሃል ኣለዉ፣ ናብኦም ኣመልክት። ንስኻ ዝኸሰርካ ምዃንካ ትፍለጥ፣ ገዛኻ ዝሸጥካ ምዃንካ ትፍለጥ፣ ደብዳቤ ኣቕርብ፣ ንሕና ርኢና ወሲንና ኣለና። ካብ ዕዳ ነፃ ትበሃለሉ ትኽእል መንገዲ ክንፈጥር ኢና። ንስኻ ካልኦት ክልተ ሰባት ኣለዉ፣ ካብኡ ንክልል ክኸይድ እዩ፣ ክልል መልሲ ክህቦ እዩ። ናብ ከተማ እቶት ግን ኣቕርቡ፣ ንሕና እውን ኣቕሪብና ኣለና፣ ንስኹም ነቕርቡ ተባሂሉ ነቕርብ። ሕዚ ኣብ ዝሓለፈ ንፍረ ወይኒ ኸይደ ኣበይ ኣብፂሕኩምልና? ኣበይ ክነብፅሖ ደኣ? ኣይከደን። ንምንታይ? ካልኣይ ዓመት እዩ ዝሕዝ ዘሎ። ናይ ንግዲ ኣዋጅ እውን ኣሎ፣ ዝኸሰረ ነጋዳይ ይድግፍ ዝብል ይመስለኒ። እንታይ ኣኾን ክብላ? ናይ ንግዲ ኣዋጅ ዝድግፎማ ውሕጅ ዝወሰደን ሓዊ ተቓጸለን እዩ። እቲ ዝኸሰረ ኸ ካበይ ምፅኡ ይኸፍል ደኣ? ዝኸሰርኩ ምዃነ ይፍለጥ እዩ ኣነ። ሙልጭ ኣቢሉ ማንም ህዝቢ ዘሎ ብምሉእ ይፈልጥ ናይ ሑመራ ህዝቢ። ኣብ ብጣዕሚ ዝተዳኸመ ኣካላት ሒዘ ላዕልን ታሕትን ኢለ ሰሪሐ ክልወጥ ኢለ ዝሓስቦ ዝነበርኩ ንድሕሪት ተመሊሰ ርእሱ ከም ተወቕዐ ተመን ክትስእሉ ዘይክእል ባይታ እዩ ዘሎ። ነበርቲ ከተማ ሰቲት ሑመራ ምስ ግብርን እቶትን ኣለዉ ንዝብልዎም ክፍተታት ዝተዋህበ ምላሽ። ፍረወይኒ ይበሃል፣ ካብ ልምዓት እቶት እዩ። ሓንቲ ምስ ኣከራይ ተኻራይ ኣቐዲመ ዝወሰድክዋ እያ። እቲ መጽናዓይ ካሊእ፣ እቲ ሕብረተሰብ ካሊእ፣ ስለዚ ዘይተራኸበ ጽንዓት እናተወሰደ ግብሪ ይትመነልና እዩ፣ ብፍላይ ምስ ኣከራይ ተኻራይ ዝብል። እዚ እቲ ቀንዲ ናይ ሰናይ ምሕዳር ጸገም ኮይኑና ዝቕጽል ዘሎ እውን ሕጂ ከም ክልል እውን፣ ከም ከተማ ዘይኮነስ ከም ክልል እውን ነዚ መፍትሒ ክወሃበሉ ኣለዎ ተባሂሉ ኣብቲ ዝሓለፈ ጉባኤና እውን ተራእዩ። ብቐረባ እውን ካብ ርእሰ ምምሕዳር ይኹን ካብ በዓል መዚ እውን ደብዳቤ ተጻሒፉ ኣብ ኢድና እውን ኣትዩ ኣሎ ማለት እዩ። እዚ እንታይ እዩ? እቲ ሕብረተሰብ እውን ናይ ባዕሉ ዝኾነ ሰፊሕ ጸገማት ኣለዎ። እቲ ትኽክለኛ ናይ ግብሪ ዕላማን ኩነታትን ተረዲእኻ ተሓቃዊ ዝኾነ ጽንዓት ኣብ ምሃብ ሰፊሕ ሽግር እዩ ዘሎ። ኣብቲ ክኢላ እውን ነዚ ብኣግባቡ ተረዲእኻ ምስ መሪሕነትና እውን ተታሒዙ ምስቲ ህዝቢ ንገብሮ ምትእምማን ተዓንተወይ ዘለዓልክዎ ጉድለታት ተደሚሮሞ እቶም ክርከቡ ዝግብኦም ፍትሓዊ ግብሪ ኣብ ምኽፋል ጸገማት ነይሮሞ እዮም። እዚ ምስ ኣከራይ ተኸራይ ዘሎ ዘላቒ መፍትሒ ተዋሂብሉ ኢልና ንወስድ። ኣብዚ ግን ብስሩ ክስመረሉ ዘለዎ ግን ሕጂ እውን ምስ ስርቅን ምስ ምጭብርባርን ምስ ግብሪ ምሕባእን ተታሒዙ ግን ወላ እቲ ጸገም ፈቲሕዎ ይኹን ክልል መንግስቲ ሕጂ እውን ግን ንኸምዚ ዝበለ ኣካል ምሕረት ከም ዘይህብ ብግልጺ እቲ ኣዋጅ እውን ኣቐሚጥዎ እዩ ማለት እዩ። ብመርትዖ ኣብ ዝርከብ ግን ትኽክለኛ ውዕልን መርትዖን ኣብ ዘይቐርበሉ ኣካራይ ተኻራይ ግን ናይ ባዕሉ ዝኾነ ናይ ወንጀል ይኹን ናይ ፍትሐ ብሔር መቕፅዒ ሕጊ ኣቐሚጡሉ እዩ። ስለዚ ኣብዚ ኢና ናይ ምትእምማን ስራሕ ምስቲ ህዝቢ ክንሰርሕ ዘለና እምበር ኣብ ኣካራይ ተኻራይ ዓበይቲ ሽግራት ከም ዝነበሩ ይፍለጥ እዩ ማለት እዩ። ብፍላይ ኣብ ተመን ወገናውነት ኣሎ ዝብል እዩ። ግብሪ ክትመን ከሎ ብጣዕሚ ወገናውነት ኣሎ ዝብል ነገር ኣሎ። ከመይ ገምጊምኩሞ? ዝተወሰዱ ስጉምትታት እንተሃልዮም? ጽቡቕ። ሕዚ እታ ግብሪ እንትትመን ወገናውነት ኣለዋ ትብል ስፔሲፊክ ኢና ክንገብራ፣ ብፍላይ ምስ መዓልታዊ ጽንዓት ተታሒዛ እያ ማለት እዩ። ምስ ደረጃ ሕን ኣከራይ ተኸራይ እንብሎ። ካብዚ ወጻኢ ዘሎ ግብሪ ብኣፍልጦ ይኹን ብኻልእ ክትምን ኣይትኽእልን፣ ናይ ባዕሉ መስርሕ ስለ ዘለዎ ማለት እዩ። ኣብዞም ስፔሲፊክ ዝገበርናዮም ኣካላት ግን ከም ከተማ ኣብዚ ዘሎ ክትትል ጥንኩር ዝበለ እዩ። ደረጃ እውን ኣለዎ ናይ ባዕሉ፣ ደረጃታት ኣውፂና ኢና እቲ ፅንዓት ንገብሮ። ብፍላይ ኣብዚ ዝሓለፈ ዓመት ናይ 2007 ሰፋሕቲ መረረት ነይሮም። እዚኦም ክንፍትሾም ሞኪርና ኢና ማለት እዩ። ብጭቡጥ ምስ ኣድልዎ ይኹን ምስ ካልኦት ጠልቆምቆማት ተታሒዙ ግብሪ ዝቕነሰሉ ዝውስኸሉ ኣካል ኣይረኸብናን። ከምኡ ዝበለ ሓሜት እውን ብግልፂ ኣይመፅን። በዚሕኒ ዝብል እዩ እቲ መረረት ዝመፅእ ማለት እዩ። በዚሕኒ ዝብል እንትመፅእ እንተሎ ከዓ ንፍትሾ ኢና፣ ደረጅኡ ክሳብ ክንደይ ምዃኑ ማለት እዩ። ኣብ ገለገሊኡ እቲ ግብሪ ክትከፍል ዘይምድላይ ዘሎ ዝንባለ እውን ሰፊሕ እዩ። ኣብ ገለገሊኡ እቲ ናትና ግምታዊ መፅናዕቲ ምስ ምዃኑ ተታሒዙ እውን ወላ ምስ ካልኦት ጠልቆምቆም ምብላዕና ይነተሓሕዞ ይኹን እምበር ረኺብና ኢና። ኣብ ገለገሊኡ ሚዛን ዝሰሓተ ግብረ ተማምና ረኺብና ኢና፣ ገምጊምናዮ ኢና ነዚ። ይኹን እምበር እዚ ምስ ካሊእ ምትእስሳር ሃልይዎ ኣይኮነን። ግምታዊ ፅንዓት ክሳብ ዝኾነ ሓላፍ ዘላፍ ክህልዎ ሕዚ እውን ግድን እዩ። ነዚ እውን እዩ እቲ መፍትሒ ብፍላይ ምስ ኣካራይ ተኻራይ በዚ ደረጃ ንኺዶ ዝብል ከም ክልል እውን ኣንፈት ተዋሂቡሉ። ንምንታይ እቲ ትኽክለኛ ዝኾነ ፅንዓት ክትረኽቦ ኣይትኽእልን። 2000 ተተኻርዩ ዝገዛ እዚስ 2000 ዝተኻረየ ምዃኑ ጭቡጥ መረዳእታ ካቤትም ክተምፀሎ ኣይትኽእልን፣ እቲ ሓቂ ባዕሉ እንተዘይተዛሪቡ ማለት እዩ። ስለዚ ንሕና ግምት ንወስድ፣ እቲ ከባቢ ኣብኡ ዝረኸብናዮ ሓደ ሓደ ኢንፎርሜሽን ማእኸል ጌርካ ግምት ትወስድ፣ 3000 እውን ክትብሎ ትኽእል። ሶ ኣብዚ ዘሎ ነገር ግምታዊ ክሳብ ዝኾነ ኣብቲ ሓደ ወገን መፍትሒ ተቐሚጥሉ እዩ። ኣካራይ ተኻራይ ምትእምማን ብዘለዎ መንገዲ ክስራሕ ከም ዘለዎ። ቁሩብ ክትፅግመና ትኽእል ንቐፃላይ እውን ኢልና ንወስዳ እታ ናይ ደረጃ ሐ ዘላ ናይ ንግዲ ግምታዊ ፅንዓት እያ። ንሳ ከዓ ናይ ባዕላ ካብቲ ኣካራይ ተኻራይ ብዝሓሸ ሚዛናዊ ናይ ምውሳድ ዕድል ኣለዎ ነቲ በዓል ሞያ ይኹን ነቲ ካሊእ ኣካል። ስለዚ በዚ ደረጃ ኢና ንሪኦ። እዚ ብከፊሉ ተፈቲሑ እዩ ዝብል መልሲ ክህብ ስለ ዝደለኹ እዩ ማለት እዩ። ካልኣይቲ ዝተለዓለት ሕቶ ምስ ወላዲ በዚኣ 60,000 ተገሚትለይ። ንሳ እውን ተመሳሳሊ እያ። እታ ናይ ኣከራይ ተኸራይ ዝወለደታ ሽግር እያ። ባይዘወይ ሰማዓይ ሰኣኑን ወላዲ ይቅርታ ንምንታይ ከም ዝተጋገዩ ይፈልጥን ሰሚዕናዮም ኢና። ክሳብ ናይ ይግባይ መስርሕ እቲናዮ ኢና እቲ ጉዳይ ማለት እዩ። ብርግፅ ኣካለ ጉዱእ ምዃኖም ኩሉ ነገራት እውን ኣብ ግምት እቲና ፈቲሽናየን ኢና። ክልተ ቦታ ኣለውኦም። እቲ ሓንቲ ኣካለ ጉዱእ ስለ ዝኾኑ እዞም ሰብኣይ እዚኦም እዛ ገዛ እዚኣ እንተሓደግናሎም ኣይትጎድአናን ዝብል መርሚርና እውን በዚ መፍትሒ ሂብናዮም ኢና። ኣፍታ ናይ ሸቐጥ ዘላ ግን ኣዋጁ እውን ኣይፈቅድን፣ ንእከለ ንእከለ ኢሉ እውን ኣየቕምጥን። ከምኡ ዓይነት ፀገም ስለ ዘለዎ ንሳ በታ ትግብኣ ግብሪ ከፊልናያ ኢና። እታ ቦታ ንሳ ሰለስተ ክላስ ዘላታ ኣብታ ናይ ዕዳጋ ቦታ ዘላ፣ ብኻሊእ ቦታ ዘላ ግን 1500 ትከራይ ኣሳ ከም መጠዊሪቶም ተሓደግናሎም ፀገም የብሉን ዝብል ምስ ማናጅመንት እውን ተረዳዲእና ከም ለም ዘመን እውን ፍታሕ ኣይሃብናን ማለት እዩ። ኣብዚ ከምዚ ዝበለ ከባቢ ምስ ዓበይቲ ተታሒዙ፣ ምስ ኣካለ ጉድኣት ተታሒዙ፣ ምስ ከምኡ ዝበሉ ፍታሕ እናሃብና መፂና ኢና። ምሕደራዊ ዝኾነ ፍታሕ ኣብ ኣዋጅ የብሉን። ንመን ግብሪ ተኽፍል ኣካርዩ ትርፊ ንዝረክብ እያ። ንእከለን ንእከለን ኣይትብልን። ይኹን እምበር ከባቢያዊ መፍትሒ ግን ክንህብ ስለ ዝግበአና ብውስን መልክዑ መፍትሒ ኣቐሚጥና ኢና። ክሳብ ናይ ይግባይ መስርሒ እውን ኣእቲና ምላሽ ሂብና ኢና። ስለዚ ኣብዚ ዘሎ ነገር ቁሩብ ሚዛን ክሕዝ ስለ ዝግብኦ እዩ። ካብኡ ምስኣ ተታሒዛ ሓንቲ ቫት ተመዝገብቲ ኮይናስ ካብኡ ፍረሱ ገለ ተባሂልና ተባሂላ ዝተለዓለት እታ ናይ ሲግመኒ መምርሒ ከይመፀት ከላ እያ። እዞም ሰጠይን ብርሃንን ሽርክና ማሕበር ዝበሃል እቲ ናይ ሲግመኒ መምርሒ ከይመፀ ቅድም ኢሉ ከም ነጋዶ ትሪት ይገብርዎም ፀኒሖም። ናባይ እውን እታ ሕቶ መፅያ ነይራ እያ። ብመሰረቱ ምስ ደቀቕትና ናእሽተይ እንትትሓዝ ግን ቅድም ክብል እቲ መምርሒ ናይ ሲግመኒ ከይመፀ ከሎ ከም ስሩዕ ነጋዳይ ወዲቦም ቫት እትዮሞም እዮም ፀኒሖም። ተንጋላቲዖም ብትኽክል እውን ናተይ ርእይቶ እውን። ድሓር ግን እቲ ቦታ ንሲግመኒ ክወሃብ ስለ ዘለዎ ንስኹም ተሰጋገሩ ንብርክት ዝበለ ዓመት ተጠቒምኩምሉ ኢኹም ዝብል ሓሳብ እዩ ተዋሂብዎም ካብ ደቀቕትና ናእሽተይን ካልኦት ክውደብሉ ስለ ዝግባእ ዝብል። ካብኡ በብግዜኡ ግን በቲ ናይ ሲድመኒ ትሪት እናተገበሩ ስለ ዘይፀንሑ እዞም ቆልዑ እዚኦም ሃፍቲ እውን ኣየዋህለሉን። ክሰጋገሩ እንተኮይኖም ኦረዲ ክትትል እናተገበረሎም በቲ ናይ ሲድመኒ መምርሒ እውን እናተደገፉ ፀኒሖም እዮም ክሰጋገሩ ዝግብኦም። ኣብዚ ብሓደ ገፅ ነጋዶ ኢኹም ተባሂሎም እዮም ትሪት ተገይሮም ፀኒሖም። ብካሊእ ገፅ ግን ንዑ ተሰጋገሩ ዝብል ነገር እዩ መፅዩ። ሕቶኦም ትኽክል እዩ ካብ ላዕሊ ክሳብ ታሕቲ፣ ግን ንሕና ምንም ኣብዚኣ መፍትሒ ክንህብ ዝንኽእል ስለ ዘይነበርና ኦረዲ እቲ ቦታ ንካልኦት ክወሃብ ተገይሩ እዩ ማለት እዩ። ንሶም እውን ግን በታ ዘላቶም ዓቕሚ ክሰጋገሩ እናተገቦም ኣብኡ ዝነበረ ዕንክሊል እውን ብሓደ ገፁ ባዕሎም ዝፈጠርዎ ፀገም እዩ። ብካሊእ ገፅ ግን እቲ ዝነበረ ኣደጋግፋና ስርዓት ዝወለዶ ተንገላቲዖም እዮም። ትኽክል እዩ ዝብል እዩ። እዚአን ንምምላስ የቐንየለይ። ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየነው። ምስ እቶት ዝተለዓለ ኣብ ኣካራይ ተኻራይ ሓደ እቲ ናይ ፅንዓት ፀገም ኣሎ፣ ናይ ኣወሳስና ፀገም ኣሎ። እዚ ብመንግስቲ መዳይ ዝረአ እዩ፣ ትኽክል እዩ ተላዒሉ ዘሎ። እቲ ካልኣይ ድማ በቲ ነጋዳይ ትኽክለኛ ሓበሬታ ዘይምሃብ ሽግር ኣሎ። ስለዚ ክልቲኡ ፀገም ስለ ዘሎ ኣብዚ መዳይ እዚ ዘይፈታሕናዮ ጉድለት ኣሎ። ስለዚ ኣብዚ እንታይ ጸገም እዩ ዘለዎ ዝብል ፈቲሽና፣ ርኢና፣ ገምጊምና ክንፈትሐሉ ንኽእል መስርሕ ብላዕሊ እውን ክወፅእ፣ ንሕና እውን ምስ ኣከራይ ተኻራይ ኮፍ ኢልና ክንመያየጥ፣ ክንተኣማመን፣ ባይናይ መስርሕ እንተኸድና እዩ ዘዋፅእ ዝብል ብቐጻሊ ዝተተሓዘ መደብ ኣሎ። ብኡ ተራእዩ ዝፍታሕ እዩ ዝመስለኒ። ዋና ኣመሓዳሪ ዞባ ምዕራብ ትግራይ ኣይተ ኢሳያስ ታደሰ። ሕቶታት እንትለዓሉ ብእዋኑ ምላሽ ዘይህብ መሓውር ኣሎ። ክብሪ ዘይህብ፣ ናይ ኩሉ ዘይክኸውን ይኽእል። ጸረፍ ንዕኡ ተባሂላ ከም ዝተዋሃበቶ ገዝኡ ገይሩ ዝቖጽር፣ እታ ወንበር ከፍ ብምባል እትሞቖ ኣመራርሓ እውን ኣሎ። መግለጽታቱ ብዘየግድሽ ክንሰማምዐሉ ዘለና መሰረታዊ ጸገም እዚ እዩ። ኣነ ግልጺ ክነግረኩም ገምጊምናዮ ኢና። ኣብ ግብሪ ምኽፋል ዘሕዝን ጉድለት ዝፍጽም ክኢላ ኣሎ። ደቂ ኣንስትዮ ሻሂ ሸቂጠን፣ እንጀራ ሸይጠን ካብ ዝረኽብኣ እቶት ግብሪ ክኸፍላ ስለ ዘለወን፣ ግብሪ ክኸፍላ መጽኤን ክቕንሰልኪ እንተኾይነስ ሎማዓንቲ ምሳይ ከምዚ ግበሪ ዝብል ወራዳ ክኢላ ኣሎ። ጉስሩጥ ኣሎ። ዋላ ኣብቲ ናይ ካልኦት ናይ ግብሪ ትመና ቃሕ እንትብሎ ልዕሊ እዚ እዩ ዘውፅእ ዋግኡ። ቃሕ እንትብሎ ካብቲ ዝግመቶ ንታሕቲ ዝትምን ክኢላ እውን ኣሎ። ተደራሪዙ ዝነብር እውን ኣሎ። ዝኸበርኩም ተኸታተልቲ ሬድዮ ድምፂ ወያነ ትግራይ፣ ኣብ ከተማ ሰቲት ሑመራ ዝተሰናደአ መድረኽ ህዝቢ ሰናይ ምምሕዳር ሳልሳይ ክፋሉ ኣብዚ ተዛዚሙ። ኣብ ቐጻሊ ራብዓይ ክፋሉ ሒዝና ክንራኸብ ኢና። ንኽትከታተሉ ብኽብሪ ብምዕዳም ኣብዚ ክንሰናበት። ሰላም። መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ኣብ ከተማ ሰቲት ሑመራ ደቀቕትን ኣናእሽተይን ተደጊፉ ተሰጋገረ መናእሰይስ ኣለዉ፣ የለውን ኣይኮነን፣ ኣለዉ። ብኡ ልክዕ ግን ዝስደድ ይበዝሕ። ተወላዲ ከተማ ሰቲት ሑመራ ኮይኑ ፈቖዶ በረኻ 7-3 ዶብ ተሳጊሩ ፈቖዶ ኣውሮፓ ከርተት ዝብል ይበዝሕ። እቲ መንእሰይ ንምንታይ እዩ ዝስደድ ዘሎ፣ ንምንታይ እዩ ከርተት ዝብል ዘሎ ተባሂሉ ግን ምስ መንእሰይ መድረኽ ተሰሪሑ ጉዳይ መናእሰይን ከተማ ሰቲት ሑመራን ምንም ምዝርራብ ዝገብርዎ ነገር የለን። ሓደ ኣነ ከብሎ ዝኽእል፣ ኣብዚ ዘሎ ናይ ውዳበ ህዝቢ ከተማ ሑመራ ምስ መንእሰይ ፖለቲካዊ ይኹን ኢኮኖሚ ኣይዛተይን። ካብ 1999 ዓመተ ምህረት ጀሚሩ ፖለቲካ ይኹን ኢኮኖማዊ እዚ መንእሰይ እዚ ምንም ኣይፈልጥን። ተጠቃምነት መናእሰይ ዘልዐልኩም ሓቅኹም ኢኹም። እንታይ ድዩ ዝብል እቲ ናይ ውድብ ገምጋም? ልምዓት ኣምፂና ኢና። ካብቲ ልምዓት ብደንቢ ተጠቀምቲ ዘይኮኑ ግን መናእሰይን ደቂ ኣንስትዮን እዩ እኮ እዩ ዝብል እቲ ገምጋም ናይ ውድብ። ኣነ 145,000 ግብሪ ከፊለ። ድሕሪ ምስ ከፈልኩ ግን ግብረይ ከፊለ እናሃለኹ ድሕሪ 6 ወርሒ 220,000 ኣለካ ተባሂለ። ሕዚ ግን እንታይ እዩ እቲ ጉዳይ? ሰለስተ ገዛ ኣለዋ። ኣነ በእነካር እየ ዝመሓዳደረሉ ከይዲ 60,000 ኢሎም። ኣነ 60,000 ኣይፈልጥ፣ 60,000 ኣይፈልጦ ጭራሽ 60,000 ኢሎም። ኣነ ግብሪ ይኸፍል እየ ይኮንኩን፣ ግብሪ ክኸፍል እየ። እቲ ዝኸፍለሉ መበት ግን ዝምልከቶ ምምሕዳርን ዝምልከቶ ኣካልን ርእዩ ግን እቲ ግብሪ ክኸፍል። ኣነ ግብሪ ክኸፍል ይሐጉሰኒ። ሰለስተ ቆልዓ ኣነ መሬት እናተርከስኩ ኣልሚዐ ሰሪሐ። ሕዚ እውን ኣይሰራሕኹ እየ። ነዚ ግን ኣነ ግልፂ ክነግረኩም ገምጊምናዮ ኢና። ኣብ ግብሪ ምኽፋል ዘሕዝን ጉድለት ዝፍፅም ክኢላ ኣሎ። ደቂ ኣንስትዮ ሻሂ ሸቂጠን፣ እንጀራ ሸይጠን ካብ ዝረኽብኣ እቶት ግብሪ ክኸፍላ ስለ ዘለወን፣ ግብሪ ክኸፍላ መፅኤን ክቕንሰልኪ እንተኾይነስ ሎማዓንቲ ምሳይ ከምዚ ግበሪ ዝብል ወራዳ ክኢላ ኣሎ። ጉስሩጥ ኣሎ።